ፈርዖን ንባዕሉ ብኣማልኽቲ ግብፂ ዝተመረፀን ዝሕሎን ኣምላኽ መሲልዎ ንህዝቢ እስራኤል ብዘይጣዕሳ ኣሳቒዮ። ስለዚ ጐይታ ንፈርዖን ፈተና ኣቕረበሉ። 10 መዓት ናብ ግብፂ ለኣኸ። ነብሲ ወከፎም ድማ ኣብ ልዕሊ ሓደ ኣማልኽቶም ናይ ዕብለላ ተግባር እዩ ነይሩ። ሩባ ኣባይ ጎረሮ ኦስሪስ ከም ዝተሰየፈ ኾይኑ ናብ ደም ተቐየረ። እንቁርባዕ ንኣባይቲ ግብፃውያን ወረሩ። እዚ ድማ ምልክት ምቁፅጻር ሓሰት ርእሲ እንቁርባዕ ኣምላኽ ፍርያትነት እዩ። እንቅርቢታት ካብ ሓመድ ሸንኰለል በሉ። ኣብ ልዕሊ ጌብ ኣምላኽ ሓመድ መጥቃዕቲ ኣካየዱ። ጽንጽያታት ንህዝቢ ግብፂ ዕስለ ኣንቢሮም የሳቕዮም ነበረ። እዚ ድማ ነቲ ርእሲ ጽንጽያ ዘለዎ ኣምላኽ ፍጥረት ዝኾነ ካፕሪ ላግፂ ገበሮ። ያህዌ ኣብ ልዕሊ ሃትሮር ኣምላኽ ፍርያምነት ላሕሚ ሓይለ ረአየ። ነተን ጥሪት ወቕዐን። ኣብ ልዕሊ ቆርበቶም ቁስሊ ዓሰለ። ዝኾነ ክፍውሶም ኣይከኣለን። ዋላታ ኣምላኽ ፈውሲ ዝኾነት ሸክቸት እውን ከይተረፈት። ሰማያት ብበረድን በርቅን ተቐደደ። ፈርዖን ድማ ንኤን ኣምላኽ ሰማይ ኣወየ፣ ግን መልሲ ኣይነበረን። ንሰማያት እግዚኣብሔር ጥራይ እዩ ዝኣዘዞ። ብድሕሪኡ ኣንበጣ ኣብ ልዕሊ ኔፐር ዝበሃል ኣምላኽ እኽሊ ብምጥቃዕ ምንጭ መግቢ ግብፂ በልዑ። ሽዑ እግዚኣብሔር ናብታ ካብ ኩሎም ኣማልኽቲ ግብፂ ዝዓበየት ጐይታ ፀሓይ ዝኾነት ራህ ዓለመ። ኣምላኽ ንፀሓይ ደምሲሱ ፍጹም ጸልማት ገበረ። እግዚኣብሔር ንግብፂ ኣዕነዋ። ደው ኢሉ ዝተረፈ ሓደ ንጉስ ግን ፈርዖን ነበረ። እቲ ናይ መወዳእታ መዓት ድማ ነቲ ዝተረረ ልቡ ሰባበሮ። ስለዚ ሓያል ምትህልላኽ እዩ ነይሩ። ኣምላኽ ኣንጻር ፈርዖን፣ ሰማይ ኣንጻር ግዛት ግብፂ፣ ሓቂ ኣንጻር ሓሶት። ሙሴ ኣብ ኣባይ ደው ኢሉ በትሮ ኣልዒሉ እቲ ማይ ናብ ደም ተቐየረ። ዓሳታት ሞቱ። ግብፂ ክትሰቲ ኣይከኣለትን። ኣብ መንገዲ ግና ልቢ ፈርዖን እናተረረ ኸደ። ድሕሪ 7 መዓልቲ ድሕሪ እዚ ኩሉ መዓት እንቁርባዓት ኣብ ኩሉ ቦታታት ነበራ፣ ኣብ ዓራቶም፣ ኣብ መጥሓኖም፣ ኣብ ምግቦም። ሽዑ ፈርዖን ክልምን ጀመረ። ንሱ ድማ ጸሊ ኣምላኽኻዚ ካብ ምግባር ደው ከብል ሁሉ ደው በል ኢሉ ለመነ። ሙሴ ጸለየ፣ እተን እንቁርባዕ ሞይተን። ፈርዖን ናብ ቃሉ ተመለሰ። ነቲ ህዝቢ ክገድፎ ቃል ኣተወ። ሓሶት ግን ቐጸለ። እቲ ቃል ግን ናይ ሓሶት እዩ ነይሩ። ድሕሪኡ ነዚ ክትግምቶ ትኽእል ዶ? ኣብ ኩሉ ቦታ ንነብሲ ወከፍ ሰብ ዝሽፍን እዘን ንኣሽቱ ጣንጡ ኣዝየን ቁጥዓት ነበራ። ኩሉ እንስሳ ነብሲ ወከፍ ሰብ። ሕጂ እውን ግብፃውያን እቶም ኣስማተኛታት ነዚ ሓያል መዓት ንምድጋም እዚ ክገብሩ ፈቲኖም፣ ግን ክገብርዎ ኣይከኣሉን። ብርግጽ ምኽንያቱ እዚኣ እታ ትንቀሳቐስ ኢድ ኣምላኽ እያ፣ ኢድ ፍርዲ እያ። ፈርዖን ግን ኣይሰምዑን። ድሕሪ ጽንጽያታት ድሕሪኡ ጥሪት ምሟት፣ ድሕሪኡ ፍልሖን በረድን መጸ። ነብሲ ወከፍ መዓት ካብቲ ናይ መወዳእታ ዝያዳ ዕናዊ ዝያዳ ቐታሊ እዩ። ኣማልኽቲ ግብፂ በብሓደ ክወድቁ ጀመሩ። ኣብ ግብፂ ዝወደቐ መዓት እዚኦም ብሃንደበት ዝተፈጸሙ ተግባራት ኣይነበሩን። ካብ ኣምላኽ ዝመጹ ዕላማ ዝገበሩ ፍርድታት እዮም ነይሮም።
ነብሲ ወከፍ ካብዞም መዓት ድማ ኣብ ሓደ ካብቶም ኣማልኽቲ ግብፃውያን ቀጥታዊ ውቅዒት እዩ ነይሩ። ኣባይ ናብ ደም ተቐየረ። ግብፃውያን ንፈለግ ኣባይ ከም ኣምላኽ የምልኽዎ ነበሩ። ኣምላኽ ነቲ ናቶም ኣምላኽ ወቕዕዎ፣ እንቆርብዒት ነቲ መሬት ሸፊንኦ ነኦ። ግብፃውያን ነታ ንኣምላኽ እንቆርብዒት ትበሃል ኔኬት የምልኽዋ ነበሩ። እግዚኣብሔር ነዛ ንእሽተ ኣምላኽ ኣላገጻ፣ እዚ ኣምላኽ የለን። ሽዑ እንቅርብዒታት ጽንጽያታትን ዓሰሉ። ካህናት ግብፃውያን ብስርዓት ጽሩያት ክኾኑ ነይርዎም፣ ሕጂ ግን ርኹሳት ኾይኖም ኣለዉ። ብዕንቅርብዒትን ጽንጽያታትን ተሸፊንኻ ክትጽረግ ትኽእለሉ መንገዲ የለን። እተን ጥሪት ሞይተን ግብፃውያን ንኣፑስ ተባሂሉ ዝፍለጥ ንእሽቱ ኣምላኽ ብዕራይ የምልኹ ነበሩ። ስለዚ እግዚኣብሔር ነቶም ቅዱሳት እንስሳታቶም ቀተሎም። ኣብ ሰብን እንስሳን ፍልሖ ተፈንጀረ። እቶም ኣስማተኛታት ኣብ ቅድሚ ሙሴ ብርግጽ ኣብ ቅድሚ ኣምላኽ እስራኤልን ደው ክብሉ ኣይኸኣሉን። ግብፃውያን ብቁስሊ ተሸፊኖም ድሕሪኡ በረድ ኣዝርእቶም ኣጥፍኡ። ግብፃውያን ንኣማልኽቲ ሰማይ የምልኹ ነበሩ። ምስ ናይዚ ግና ኣምላኽ ካብ ሰማያት ይሃርሞም ነበረ። ስለዚ ኣብዚ እንታይ ይፍጸም ከም ዘሎ ትርዳእ ኢኻ። ኣምላኽ ንኹሎም ናይ ሓሶት ኣማልኽቲ ግብፂ ብስርዓት የፍርሶም ነበረ። ብሓፈሻ ሓይሉ የርኢ ነበረ። በቃ ግን ነቶም ጣዖታት ኣየጥቅዖምን እዩ። ኣዝዩ ዝዓበየ ነገር እዩ ዘጥቅዕ ነይሩ። ንሱ ድማ እቶም ብድሕሪት እዞም ጣዖታት ኩሉ ኣምልኾ ጣዖትን ዘለዉ ኣጋንንታዊ ሓይልታትን እዮም። ነገራት ብድሕሪ መጋረጃ ምትዕጽጻፍ። እዞም ርእሰ መንግሥታት ሓይልታትን እዚኣቶም ዘስካሕክሕ ክኾኑ ይኽእሉ እዮም፣ ግናኸ ከም ኣምላኽና ዝዓቢ ኣይኾኑን። እዚ ኣብ መንጎ ሰናይን ክፉኡን፣ ኣብ መንጎ እግዚኣብሔርን ሰይጣንን ዝግበር ውግእ ምድሪ ቅድሚ ምፍጣራ እውን ከይተረፈ ክካየድ ጸኒሑ እዩ። ኣብዚ ድማ እግዚኣብሔር ከም ወትሩ ንሱ በይኑ ከምልኽ ዝበቃዕ ምዃኑ የርኢ ኣሎ። ንሱ በይኑ ክምለኽ ምዃኑ የርኢ ኣሎ። ንሱ ጥራይ እዩ እቲ ሓቀኛ ኣምላኽ። ኣስማተኛታት ፈርዖን ነዚ ኩሉ መዓት ክቐድሑ ፈተኑ። በታ ሳልሰይቲ ግን እዚኣ ኢድ ዝዓበየት ሓይሊ ክትኸውን ኣለዋ በሉ። ሓይሊ ኣምላኽ እውን ከይተረፈ ኣለልዮም እዮም። ፈርዖን ግን ልቡ ኣትሪሩ ምእማን ኣብዩ፣ ንህዝቢ እግዚኣብሔር ምፍናው ኣብዩ። ኣብዚ ኩሉ ዘጋጠመ ትራጀዲ ድማ እንሆ ፈርዖን ንኽንሳሕ ብዙሕ ግዜ ነይርዎ። ምስቲ ሓደ ሓቀኛ ኣምላኽ ንኽስማዕማዕ ብዙሕ ዕድላት ነይረምዎ። ድሕሪ እንቁርባዕ፣ ድሕሪ ሓዊ፣ ድሕሪ በረድ ሕራይ ንእስራኤል ክገድፎ እየ ቃሉ ክሕሉ ይኽእል ነይሩ። ንሱ ግና ኣብ ልዕሊ ህዝቢ ኣምላኽ ጥራይ ዘይኾነስ ኣብ ልዕሊ ባዕሉ ልቡ እናተረረ ቐጸለ። ኣብ መወዳእታ ድማ መጽሓፍ ቅዱስ ኣምላኽ ንልቢ ፈርዖን ከም ዘትረሮ ይገልጽ። ልቢ ሓንሳብ ምስ ተረረ ኣምላኽ ንዘለኣለም ክሓትሞ ይኽእል እዩ። ኣምላኽ ንናቱ ዓመፅ ኣሕሊፉ ይህብዎ። ሕጂ እዚ ዘስካሕካሕ ክውንነት እዩ። ንኣምላኽ ክትቃወሞ እንተቐጺልኻ ኣይፋልን እንተኢልኻ ልብኻ ኣንጻር ኣምላኽ ኣንጻር ሓቂ ክተርር ይኽእል እዩ።